ሎሚ ኣብ ቅድሚ ዓይነይ እንዳረኣኹ ነቲኣን ኣሕዋትና በዚ ወሲዶም፣ በዚ ብዘይ ክብረት ንሕና ወዳት ጠጠው ኢልና ከለና ኣደይቦመን። ትግራይ ዝዛረቦ ዘለኹ፣ ህዝቢ ትግራይ በዚ ሕማቕ ተሰሚዕዎ ተኾይኑ፣ ብግልፂ ኣነ ይቕሬታ ሓቶ ኣለኹ ንህዝቢ ትግራይ። ኣብ ኣዲስ ኣበባ ንጽህቲ ኣበዶም ዝተባህለት ኤርትራዊት ኣብ ሕክምና ሓደጋ በጺሕዋ ከም ዘሎ ምስ ሰማዕና፣ ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ደቂ ዓበይቲ፣ ግፋ መረ ሕማቕ እዩ ዘሎ። ኣነ ካልእ ሸዓው ወፂኤ እየ ዝዛረብ ዘለኹ። ሎሚ ኣብ ቅድሚ ዓይነይ እንዳረኣኹ ነቲኣን ኣሕዋትና በዚ ወሲዶም፣ በዚ ብዘይ ክብረት ንሕና ወዳት ጠጠው ኢልና ከለና ኣደይቦመን። እቲ ዝገርመካ ኸ እንታይ እዩ? እቓማ ኣብ ኢደን ከለዉ እንታይ ምስ ኤርትራውያን እንታይ ርክብ ኣለዎም እዚኦም ሰባት እዚኦም? እንታይ ያ ጀማዓ? ዝዛረብ ሰብ የለን። ዝኾነ ፍታሕ ዝመጽእ የለን። ኤርትራውያን ጥራይ ብእቓማ ናትና እንታይ ገበና ንሕና? እንታይ በዲልና? ብእቓማ ናትና ክንውሰድ ድሕሪ ሕጂ ምዝራብ የለን። ኣነ ካልእ ሻዕ እኳ ዝዛረብ ኣለኹ። ብዓይነይ ርእየዮም ሎሚ። ብእቓማ፣ ወላሂ እቓማ እዚ፣ እቓማ እዚ እንዳበላ ወሲዶመን። እንታይ ወንሕና ኣወዳት ከ ንሓደ ይሓተቱን። ንሕና ብኡ ኮፍ ኢልና ነይርና። ኣሃ፣ ሕጂ ኸኣ ንዓና ክሓቱና እንዳበልና ንዓን ወሲዶም ኣደይቦመን። እንታይ ድዩ? ክልቴና ኣዋልድ እንታይ ገብርዎን ኣለዎ እንድዒ ያ ጀማዓ? ሕጂ ረይ ዝኾነ ጠበቓ ይኹን ወላ ዝኾነ ጋዜጠኛ ይኹን ወላ ኣብ ደገ ዘለኻ ክትዛረበሉ ዝመሰልካ እዩ። ንሕና ውሽጢ ስለ ዘለና ፍታሕ ክንምጽእ ኣይንኽእልን ኢና። ግን እንታይ ንኤርትራውያን ጥራይ? እንታይ እዩ እዚ? እዚ ምስጢር እዚ ክፍለጥ ኣለዎ ያ ጀማዓ። ክፍለጥ። ሶፋር እዛ ናይ ትማሊ መልእኽቲ ንህዝቢ ትግራይ ዝዛረቦ ዘለኹ፣ ህዝቢ ትግራይ በዚ ሕማቕ ተሰሚዕዎ ተኾይኑ፣ ብግልፂ ኣነ ይቕሬታ ሓቶ ኣለኹ ንህዝቢ ትግራይ። እቲ መልእኽቲ ግን ንህዝቢ ትግራይ ኣይነበረን። ብኸምኡ ክርዳኣለይ ህዝቢ ትግራይ ተስፋ ገብር። ሕጂ እውን፣ በጃኻትኩም ዘይትደውሉ። ሕጂ እውን ህዝቢ ትግራይን ህዝቢ ኤርትራን ናብቲ ሰላማዊ ምዕራፍ ከብፅሖ ዝኽእል ስራሕ በዚ ክዕንቀፍ ስለ ዘይክእል፣ ኩልና ኢደይ ኢድካ ኢልና ነዚ ናይ ፅምዶ ክንሰርሓሉን ከነሐይሎን ግዴታ እዩ ድብለና ማለት እዩ። ሰባት ክጋገዩ ይኽእሉ እዮም፣ ካብ መስመር ክእለዩ ይኽእሉ እዮም። እቲ ዓላማ ግን ናይ ህዝብታት ድሌት እንድሕር ኮይኑ ክቕፅል እዩ፣ ዓጋቲ ይብሉ። ከምቲ ኩሉ ግዜ ዝነግረኩም፣ ባቡር ትቕፅል እያ፣ በቃ ንቕድሚት እያ ትኸይድ። ህዝቢ ትግራይን ህዝቢ ኤርትራን ሰላም እንድሕር ደሊና ብሓቂ ከዓ ክቕፅለሉ እዩ። ተረዲኩም ኣሎ? ክቕፅለሉ እዩ። ሶ እቲ ሓቂ ድዩ? ብፍላይ ናይ እስራኤል፣ ናይ እስራኤል ደኣ ግደፉን፣ ናይ እስራኤል ደኣ መሳክን ኣብዚ መመጺና ከኣ እምበር፣ የእዱግ ኢልና ንጸርፎም። እቶም ኣእዱግ ድዮም? ምክንያቱ ስለ ዝስከሙ። ኣድጊ እዩ ዕድሚኡ ምሉእ ምሽ፣ ገዛ ምልእቲ ዝጥውራ፣ ሸውዓተ ሸሞንተ ቆልዑ ዘዕንግለልካ፣ ዘብልዐልካ፣ ዘስትየልካስ ኣድጊ እዩ። ምክንያቱ፣ ዕንጨት ተዘይብልካ፣ ማይ ተዘይብልካ፣ ሕሩጭ ተዘይብልካ፣ ገለ ተዘይብልካስ ዋላ ሓንቲ ነገር ክትገብር ኣይትክእልን። ነዛ ስድራ ምልእቲ ዝኣልያ እንታይ እዩ? ኣድጊ። ሕጂ ከምኡ ስለ ዝኾኑ ሲ የእዱግ ኢሎም ይጽውዑም ኣብዚ ኤውሮጳ ምስ መጹ። ካብ ከምዚ ክትገብር ትውዕል፣ ከምዚ ክትገብር ትውዕል፣ ብዘይ ርእስኻ ተንቀሳቐስ፣ ስራሕ ንየሕዋትካ ብሪ። ተገደደ፣ ተገደደ ሰብ፣ ወዲ ሰብ፣ ዋላ ካልእ ይትረፍ እሞ፣ ካልእ ሲ ይትረፍ፣ ዋላ እቲ ሓገዝ፣ ወዲ ሓገዝ ይትረፍ እሞ፣ ተጣፊኡ ሲ ንነብሱ ክኸውን ኣለዎ እየ ዝብል ኣነ። እሱ ኢኻ እቲ ሓቂ። ኣብ ኣፍሪቃ ኣለና፣ ኣብ ኣፍሪቃ ኣለና። ብዘይካ ኣብ ሊብያ ዘለኻ ኣብ ካልእ ኣብ ኩሉ ስራሕ። ብዘይካ ሊብያ ማለት እዩ። ሊብያ ያ ናይ መከራ ቦታ እዩ። ዋላ ትሰርሕ እንተኾንካ ጋርካ ኣእዳውካ ቆርጾኻ ክእሉ እዮም። ከቢድ እዩ። ቴንክ ዩ ኮኾብ። ኣብ ካልእ ግን ኡጋንዳ ሃሉ፣ ሩዋንዳ ሃሉ፣ ኣብቲ እንታይ ዝበሃል ኣዲስ ኣበባ ሃሉ፣ ወላ በዚ ኤርትራዊ ዘይብሉ ቦታ እንካ የለን እንድዩ። በዚ እንታይ ዝበሃል ሳውት ሱዳን ሃሉ፣ ገለ ሃሉ ሲ ተጣፊእካስ ክትሰርሕ ኣለካ። እንታይ ሓዱሽ ነገር ኮይኑ ንዓና ስራሕ ሲ ሓበሻስ እንታይ እሞ ብተፈጥሮናስ ንፉዓት ኢና ከማን ሓቂ ዘረባ ምሻ ኣሎ ሃለኽለኽስ ንብል ነርና ኢና። ዘይ ኣብዚ ኢትዮጵያ ገለ መዓስከር ኮፍ ምስ ኣበሉና 10 ኪሎ ሂቦም፣ 30 ቅርሺ ድዮም ገለ ሂቦም ኣብኡ ኮፍ ምስ ኣበሉና ብኡ ንብኡ እዩ ክሳይ እቲ ሰብ ቁሩብ ክሳይ ኮይኑ እምበር ሃለኽለኽ እንታይ እሞ ዕድመና ሙሉእ ንሕና ደቂ ሓረስቶት ብፍላይ እዞም ደቂ ሓረስቶት እንታይ ኢኹም ክትዛረቡ ደሊኹም? ኣታ መጥማጥ ተካል ኣፉ እቲ ፊልሞን ዝበሃል ከኣ ስኢሉ ከም ካልእ ዓይነት ዝጽልኣኒ ልብስቲክ ለለኺኹም እስከ ኣውጽእዎ እቲ ከንፈሩ። ኣነ እኳ ብሎክ እንድየ ገይረዮ። ስኢሉ መጣቆሲ ዝኾነ ወዲ በኣ ዘሎ ከኣ ኣይ ዓርኪ ሒዙ ገለ ጽቕ ኢሉ ጠዋይ ተካል ኣፉ ጽልአኒ። ስኻ ግዳ ዓርኪ ዘይትሕዝ ግዳ ነብስኻ ኣብቲ ጉዳይ ሕጂ ስኻስ ንሰገን ፈቲኻያ ማለት ዲኻ? ከምዚ ተጨኒቓ ሓሪቓ ስትረስ ገይራ ከላሲ እንታይ ዲኻ ኣብቲ ላይፍ ተምጽእ ኣለካ? ኣቴንሽን ሲከር ሰብ ክርእየልካ ሰብ ክበዝሓልካ እምበር ንሰገን ኣይሓለኻላን ወዲ ዛገይ። ተኳል ትርኢቱ ብሎክ ገይረ እዳ ጸሊአዮ። ሰይሉ ሞጥማጥ ሞጥማጥ የደቀሰት በጊዕ መስል ጽኢሉ ክጽልአኒ። ኤርትራዊ መይቱ ዝወፀሉ የለን፣ ዝወፀሉ ህው ዝበለ የለን፣ ህው ዝበለ የለን። መን ቀቲልዎ? መን ቀቲልዎ? ደቂ ሻለቃ መን ቀቲልዎ? ተጋ ዷዕ ተብሎ ጻዕዲ እንታይ እዩ? ዷዕ ጋዝ ትብሎ ተጋ ናይ መን ትንፋስ ናይ መን እዩ ዝመውት ዘሎ? ናይ መን እዩ? እንታይ ኢኹም ዘይትሱ ዘይትወፁ? እንታይ ኣድማ ዘይትገብሩ? እንታይ ኢኹም ትገብሩ? እንታይ ኢኹም ሰብ እንዳመተስ ኣብኡ ተኣኪብኩም ኣድማ ዘይትገብሩ? ትሕሱ ዳ ንስኹም ትሕሱ ኣብ ወረዳ ትእከቡ ህዝቢ ክተጥፉ ዳ ትበልዑ ደም ሰብ ትበልዑ ሓሰውቲ ቡዳታት ክትእከቡ ትኽእሉ ኢኹም። ሓደ ዓረብ እዩ፣ ሓደ ዓረብ ሞት ኣሎ ኣብዛ ሆላንድ ኣብ ካልእ ኩላ ትስእ ጽሉል ኣስኻ ትንፋስ ናይ ኤርትራስ ከመይ ቀይርኩም ዘሎ ንዓኹም ኣብዚ ክትመፁ ተለና ንዓና ኣብዮ ሸላ ትብል ኣነ ሸላ ቀዳማይ ሰብኣይ ሰብኣይ የፈጥና ሰብኣይ ኣነ ዕድመ ሙሉእ ተኸልና ይዋ እቲ ኤርትራዊ ዳ እምበር ማን ይክሰተልና ንዓና ያው ይዋ ምስኪና ተለና እቶም ንሕና እንታይ ኢና ጠጠው ኢልና ሓሪርና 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 ጠጠው ኢልና በቃ ደምና ጠጠው ኢልና እንታይ ኢና ምክንብል እንታይ ኢና ምክንብል ማንጋዕ ተኸኢልና በቃ ጨረር በቃ ጨረር እንታይ ኢና ምክንብል ምጭንቀ እንታይ ኢና ምክንብል እንታይ ኢና ምሳኹም ክሳይ የለ ሓደ ኢትዮጵያዊ 360 ሬሳታት ይብለኩም ኣለዎ። ኣብ ፍሪጅ ኣሎ፣ ኣብ ኢታልያ ኣብ ፍሪጅ። ካብዚኦም እስከ ዋላ ሓደ እስከ የእቱ። ሬሳ ሓደ ሬሳ እስከ የእቱ ካብ ኢታልያ። ኣሽሓት ሬሳታት ረሲዕኹም ብዛዕባ ሓደ ውልቀ ሰብ ትሓስቡ እንታይ ዓይነት ርእሲ እዩ ዘለኩም? 94,000 ዘለዋ ስውኣት ሃገርሲ ብሓደ ኢሳያስ ጌርኩምስ ክትርስዕዋ? ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ መስትያት ቤትና፣ ሎሚ ፍልይ ዝበለ መደብ ክህልወና እዩ። ከምቲ ልሙድ ዜና ወይ ድማ ሓበሬታ ሒዝና ኣይቀረብናን። ኣብ ከተማ ኣዲስ ኣበባ ኣብ ኢትዮጵያ ኢና ዘለና። ኣብ ኣዲስ ኣበባ ንጽህቲ ኣበዶም ዝተባህለት ኤርትራዊት ኣብ ሕክምና ሓደጋ በጺሕዋ ከም ዘሎ ምስ ሰማዕና ብዛዕባኣ ገለ ክንብል፣ እቲ ዝድለ ዘሎ ካብ ህዝቢ ትደልዮ ዘሎ ሓገዝ ድማ መደብ ክንገብር ኢና ተበጊስና ዘለና። ስለዚ ንጽህቲ ኣበዶም እንታይ ኣጋጢምዋ፣ ኣብ ከመይ ኩነታት እያ ዘላ፣ ናብቲ ሆስፒታል ከድና ክንሪኣ ኢና። እቲ ክሳብ ሕጂ ከፊላቶ ዘላ መጠን ገንዘብ ልዕሊ 2 ሚልዮንን ፈረቓን በጺሑ ኣሎ። ኣብዚ ሰሙን እዚ እውን ካልእ ሕሳብ ተላኢኹላ ኣሎ። ቤተሰብ መቕረብ ነዚ ገንዘብ እዚ ክኸፍሉ ዓቕሚ ሓጺርዎም ኣሎ። ስለዚ እቲ ኩነታት ከመይ እዩ ነይሩ፣ እንታይ ኣጋጢሙ፣ ካብ ኣፋ ካብ ንጽህቲ ካብ ሆስፒታል ክንረኽቦ ኢና። ሕጂ ብቐጥታ ናብቲ ሆስፒታል ክንወስደኩም ኢና። ምሳና ጽንሑ። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ሎሚ ኣብ ኣዲስ ኣበባ ዝርከብ ሓደ ሕክምና እየ ተረኺበ ዘለኹ። ሓፍትና ንጽህቲ ኣበዶም ሓደጋ በጺሕዋ ኣብ ሕክምና ትእለ ኣላ። እቲ ኩነታት ክብድ ዝበለ እዩ። ባዕላ ግን ክትገልጾ ስለ ዝኾነት፣ ንጽህቲ፣ ከመይ ኣለኺ? ስለምንታይ ኢኺ ናብዚ ሕክምና መጺኺ? እንታይ እዩ ተፈጺሙ? ኣቤት ይብሉ። እሺ፣ መጀመርታ ንጽህቲ ኣበዶም ይበሃል። ናብዚ ዝመጻእኩሉ ምኽንያት ከዓኒ ግቡእ ክንክን ሕክምና ክግበረለይ በዓል ቤተይ ብዘውደቐለይ ሓደጋ ካብ ራብዓይ ደርቢ ስለ ዘጽደፈኒ ብዝያዳ ጥዕና ንክንረክብ ናብዚ መጺአ። ካብ ራብዓይ ደርቢ ክትጸድፊ ከለኺ ኣብ መንበሪ ገዛኺ ኢኺ ነይርኪ? ኣብ መንበሪ ገዛ ነይረ። ምሳኺ መን ነይሮም? ውላድ ኣለዉኺ ድዮም? ኣደ ክልተ ውላድ እየ። ክልተ ቆልዑ ክንደይ ዕድሚኦም? ሓንቲ ኣብ በኹሪ 2 ዓመት ገይራ፣ እወ። ቆልዓ 6 ወርሒ ሕጂ ክገብር እዩ። እወ። ብሓንሳእ ነርና ኣብ ገዛ። እወ። ሰቲት ብዝመፀሉ ኸ እወ። ሓለዋተይ ምስ ኣጥፋእኒ ምስ ቀጥቀጠኒ ብመስኮት ደፊኡኒ። ብኡ ዘውድቐኒ ሓደጋ ኸ ኣብዚ ትርእይኒ ዘለኹም ደረጃ በፂሐ። ናብዚ ደኣ መን ያው ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.